ሓደ ፕረዘንተር ሓደ ፕረዘንቴሽን ፕረዘንት ገይሩ ምስ ወድአ ኣብ ኦንላይን ኣብ ኢንተርነት ክዝርግሖ ይኽእል እዩ ወይ ድማ ንኻልኦት ሰባት ክህቦም ይኽእል እዩ ማለት እዩ። ሕጂ እቲ ዘዳለዎ ፕረዘንቴሽን ከም ሃንድኣውት ገይሩ ፕሪንትድ ገይሩ ሰብ ክጥቀመሉ ምስ ዝደሊ ሓንቲ ናይ ሃንድኣውት ማስተር ትብል ፊቸር ኣላ ማለት እዩ ኣብ ማይክሮሶፍት ፓወርፖይንት ፕረዘንቴሽን ንኣብነት ከምዚ ንዕዘቦ ዘለና እዛ ከፊትያ ዘለኹ ሓንቲ ብዛዕባ ሂስትሪ ኦፍ ኤሪትሪያ ዝተዳለወት ፕረዘንቴሽን ዶክመንት ኣላ። ሕጂ እቲ ፕረዘንተር ነዚ ፕረዘንት ገይሩ ኣዳልዩ ምስ ወድአ ኣብዚ ቪው ኢልና ምስ ኣተና ኣብ ማስተር ቪው ሃንድኣውት ማስተር ትብል ኦፕሽን ኣላትና ኣብዚኣ ሞ ክሊክ ንግበር። ኣብዚኣ ክሊክ ምስ ገበርና ሕጂ ከምዚ ንዕዘቦ ዘለና እዚ ናይ ሃንድኣውት ማስተር ሓደ ሜኑ መፂና ኣሎ ብዚ ሓድሽ ሜኑ ማለት እዩ። ኣብዚ ኸ ብዛዕባ ፔጅ ሴትኣፕ ፕሌስ ሆልደርስ ኤዲት ቲም ባክግራውንድ ኤንድ ክሎዝ ማስተር ቪው ዝብላ ኦፕሽንስ ኣለዋ። እዚ ከምዚ ንሪኦ ዘለና ኣብዚ ላዕሊ ክልተ ነገር ኣሎ ሂደር ዝብል ኣሎ ኣብዚ ናይ ዴት ኣለና ኣብዚ ፉተር ዝብል ኣሎ ኣብዚ ኸ ፔጅ ናምበር ዝብል ኣለና ማለት እዩ። ሕጂ እዚኣተን ካበየን መፅአን እንድሕር ኢልና ኣብዚ ሃንድኣውት ማስተር ፕሌስ ሆልደርስ ዝብል ኣለዋ ዜነን እዛ ሂደር ዴት ፔጅ ናምበር ፉተር ሕጂ ኣልጊሴን ኣለኹ። ሕጂ እዚ ሃንድኣውት ማስተር እንታይ እዩ ዝሕግዘና እቲ ናትና ስላይድ ሾው ፕሪንት ጌርና ንሰባት ክንህቦም ኣብ ደልየሉ እዋን ከም ሃንድኣውት ጌርና ክንህቦም ማለት እዩ ወይ ከዓ ከም ማንዋል ወይ ድማ ዝኾነ ዝንበብ ከም ዝንበብ ትሕዝቶ ጌርና ሲ ንሰብ ክንህቦም ምስ እንደሊ ወይ ከዓ ብኢንተርነት ክንዝርግሖ ምስ እንደሊ እዚ ሃንድኣውት ማስተር ንጥቀመሉ። ሕጂ ዘን ፕሌስ ሆልደር እዚኣተን ኣብዚ ቲክ ጌርካ ክተምፀን ትኽእል ኢኻ ኣብ ኤቭሪ ፔጅ ፕሪንት ምስ ገበርካዮ እቲ ዶክመንት ናትካ ሲ ናቱ ሂደር ዕለት ፉተር ፔጅ ናምበር ክህልዎ እንድሕር ደሊኻ ኣብዚ ሓደ ፕሌስ ሆልደርስ ኣሎ ኣብዚ ትመልኦ ማለት እዩ። ካልእ ቀፂልና ኣብዚ ፔጅ ሴትኣፕ ዝብል ዘሎ ኦፕሽን ስላይድስ ፐር ፔጅ ዝብል ኣሎ። ኣብዚ ንኣብነት ሕጂ 6 ስላይድስ ኣብ ሓደ ፔጅ ማለት እዚኣ ሕጂ ሓንቲ ወረቐት ሓንቲ ኤፎር ወረቐት ሲ 6 ስላይድስ ካብቲ ናትና ፕረዘንቴሽን ኣብዚ ፕሪንት ኮይኑ ክወፅእ ማለት እዩ። ኣብ ክንድኹም ግን 4 እንድሕር ክወፅእ ደሊኻ 4 ክትገብሮ ትኽእል ኢኻ 1 2 3 4 ኣለዋ ሓንቲ ስላይድ ጥራይ ኣብ ሓደ ፔጅ ከተውፅእ እንድሕር ደሊኻ ኸ ከምዚ ጌርካ ሓደ ስላይድ ክትገብሮ ትኽእል ኢኻ ክልተ ስላይድ እውን ኣለና ማለት እዩ። ኦኬ ከምዚ ንዕዘቦ ኮይኑ ኸ መፅእ ይኽእል ማለት እዩ። ካልእ እቲ ስላይድ ሳይዝ ኣብዚ ክንውስኖ ንኽእል ኢና ዋይድ ስክሪን ዲኻ ደሊ ዋላ ስታንዳርድ 4:3 ማለት እዩ ማክሲማይዝ ወይ ከዓ ኢንሹር ፊት እንድሕር ዳኢልኩምዎ እቲ ትሕዝቶ ኣብቲ ስላይድ ክኣቱ ይኽእል እዩ። ሕጂ ንእስ ኢለን ኣለዋ ዘን ትሪእዎን ዘለኹም 4:3 ኢንች ኮይነን ስለ ዘለዋ ኣብዛኣቴ 16:9 እንድሕር ገይርዮ ከዓ ዋይድ ይኸውን ኣሎ ማለት ይዝርጋሕ ኣሎ ማለት እዩ። ካልእ ናይቲ ሃንድኣውት ኦሪየንቴሽን ከዓ ኣብዚ ሰት ክንገብሮ ንኽእል ኢና እዚ ወረቐትና ከም ትሪእዎ ዘለኹም እዚ ኤፎር እዚ ብፖርትሬት እዩ ዘሎ ብላንድስኬፕ ጌርካ እንድሕር ዳኣ ትሓትሞ ደሊኻ ኸ ብላንድስኬፕ ከምዚ ኢሉ ተሓቲሙ ክወፅእ ይኽእል ማለት እዩ። ኦኬ ሕጂ ፖርትሬት ክገብሮ እየ ኣነ። ካልእ ኣብዚ ቲም ዝብል ኣሎ ከምኡውን ሕብሪ እንድሕር ዳኣ ትመርፅ ደሊኻ ማስ ካለር ፕሪንት ወይ ገለ እንድሕር ዳኣ ትገብሮ ደሊኻ ፎንት ንባዕልኹ ተመዓራርዮ ትኽእል ኢኻ ናይቲ ፅሕፈት ፎንት ናይቲ ርእስቲ ፎንት ናይቲ ትሕዝቶ ፎንት እዩ ዝውክል ዘሎ እዚ ኣብ ሓደ ፎንት 3 ፎንት እዩ ዘምፅእ ዘሎ ኤርያል እንድሕር ዳኣ መሪፅና ንኣብነት ናይዚ ሂደር ገለ ዝብል እንድሕር ዳኣ ሪኢኹም ሕጂ ተቐይሩ ኣሎ ማለት እዩ። ኢፌክትስ ዝብል ኣለና ኣብዚ እዚ እውን ክትመርፁ ትኽእሉ ኢኹም ዝተፈላለዩ ኢፌክትስ ኣሎ ሻዶው ገለ ገለ እንድሕር ትገብርሉ ደሊኹም ባክግራውንድ ስታይል ከዓ ኣብዚ ክትመርፅ ትኽእል ኢኻ ፀሊም ባክግራውንድ ክገብሮ እየ እንድሕር ኢልካ ነቲ ወረቐት ወይ ከዓ ነቲ ፕረዘንቴሽን ኣብዚ ክንመርፅ ንኽእል ኢና ማለት እዩ። ድሓር ኣብዚ ክሎዝ ቪው ንብላ ማለት እዩ ክሎዝ ቪው ሕጂ ከምዚ ንዕዘቦ ዘለና እታ ፕረዘንቴሽን መፅያትና ኣላ። ኦኬ ቀፂልና ሕጂ ከም ሃንድኣውት ጌርና ስለ ክንቦም ዝኾንና ኣብ ፋይል ንኣቱ ማለት እዩ። ኣብ ፋይል ምስ ኣተና ፕሪንት ዝብል ኦፕሽን ኣሎ ኣብ ፕሪንት ቀፂልና እታ ፕሪንተርና ንመርፅ ማለት እዩ። ኣነ ድሓን ዋላ እዚኣ ኣዶበ ፒዲኤፍ ትብል ዘላ ድሓን ክመርፀ እየ። ቀፂልና ኣብዚ ስላይድስ ዝብል ኣሎ ኣብዚ ሽዑ ሃንድኣውትስ ዝብል ኣላትና ማለት እዩ። ኣብ ትሕቲ ሃንድኣውትስ 1 ስላይድ 2 ስላይድ ፐር ፔጅ 3 ስላይድ ፐር ፔጅ 4 6 ገለ እናበለ ይኸይድ ኣሎ። ንኣብነት 3 ስላይድ እንድሕር ዳኣ መሪፀ ትሪእዎ ከም ዘለኹም እተን ስላይድስ ኣብዚ መፅአን ኣሎ ኣብዚ ኸ ናይ መፅሓፊ ቦታ ከዓ ይህልዎ ኣሎ ማለት እዩ። ንኣብነት 2 ስላይድስ እንድሕር ዳኣ ጌርና 2 ስላይድስ ኣብዚ ይመፀና ማለት እዩ። እዚኣ በዚ ታሕቲ ትሪእዋ ዘለኹም እታ ፔጅ ናምበር ዝገበርናያ እዚ በዚ ላዕሊ ዘሎ ከዓ ዴት ማለት እዩ። በዚ ከዓ ሂደር ኤንድ
ፉተር ኣሎ ማለት ሂደር ኤንድ ፉተር ንሕዳ ክትፅሕፍሉ ደሊኹም ከዓ ኣብዚ ክትኣትዉ ትኽእሉ ኢኹም ፉተር ኣብዚ ትፅሕፉ ትኽእሉ ኢኹም ማለት እዩ ኣብ ሂደር ከዓ ኣብዚ ከዓ ክትፅሕፉ ትኽእሉ ኢኹም ዕለት ከዓ ኣብዚ ክትህቦ ትኽእሉ ኢኹም ማለት እዩ ኣብዴት ኣውቶማቲካሊ ዝብል ኣሎ ፊክስድ ዴት ከዓ ኣብዚ ክተእትውሉ ትኽእሉ ኢኹም ኣፕላይ ንብሎ ሕጂ እታ ናይ ሂደር ቦታ ኣላትና ናይ ዴት ናይ ፔጅ ናምበር ከምኡውን ናይ ፉተር ቦታ ጌርና ኣለና ብድሕሪኡ ፕሪንት ጌርና ብወረቐት ተሓቲሙ ምስ ወፀ ነቲ ሰብ መሃቢ ማለት እዩ ወይ ከዓ ብፒዲኤፍ መልክዕ እንድሕር ከምዚ ናተይ ጌርኩሞ ከዓ ብፒዲኤፍ መልክዕ ተሓቲሙ ይወፅእ እሞ ነቲ ትደልይዎ ሰብ ድዩ ዋላ ንኻልእ ነቲ ኦድየንስ ማለት እየ ንዕኡ ከዓ ክትቦ ትኽእሉ ማለት እዩ ስለዚ እዚ ሃንድ ኣውት ማስተር ኣብ ከምዚ ዝሕግዘና